بسم الله الرحمن الرحيم. والحمد لله رب العالمين. والصلاة والسلام على سيدنا محمد وعلى آله وصحبه أجمعين. أما بعد. ናይ ሎሚ ኣርእስትና ሓቀኛ ዛንታ ኣደም ዓለይሂ ሰላም እያ ዝኸውን። ከምቲ ኣብ ዝሓለፈ ቪድዮይ ዝገለጽክዎ፣ ኣላህ ስብሓን ወተዓላ ንሸይጣን ኢብሊስ ማለት ካብዚ ውጻእ፣ ንስኻ ዝተረገምካ ንጹግ ውጉዝን ኢኻ ወይ ከዓ ኣውትካስት ኢኻ ምስ በሎ፣ ንኣደም ዓለይሂ ሰላም ከኣ ኣብቲ ጀና ምድረ ገነት ኤዶም ዝተባህለ ግዝያዊ መንበሪኡ ክነብር ከም ዘለዎ እዩ ሓቢርዎ። ኣብቲ መጀመርያ ኸኣ ኣደም ዓለይሂ ሰላም ኣብቲ ጀና ንበይኑ እዩ ዝነብር ነይሩ። እቲ ንበይኑ ምንባር ከኣ ጽምዋ ተሰሚዕዎ ማለት እዩ። استوحش። እቲ ናይ ጽምዋ ስምዒት ከኣ መበገሲኡ ካበይ ምዃኑ ብፍጹም ኣይፈልጦን እዩ ነይሩ። ንኣላህ ስብሓን ወተዓላ ኸኣ ብቐጻልን ብተደጋጋሚ ካብቲ ዘለዎ ጽምዋ ክገላግሎ ፍታሕ ክገብረሉ እዩ ዝምሕጸኖ ነይሩ። ብተደጋጋሚ ኸኣ ዓቢ ዱዓን ጸሎትን እዩ ዝገብረሉ ነይሩ ብዘይ ምስልካይ። ከምዚ ኢሉ እንዳነበረ ኸኣ ሓደ መዓልቲ ብጎቦ ኮይኑ ቀም ኣቢሉ ኣብ ቅድሚኡ ንዑ ትመስል ሰበይቲ ብሃንደበት ጎፍ ኢሉ ይረኸባ ቋሕ ምስ በለ። ብቕጽበት ከኣ እቲ ጽምኡ ከም ትኪ እዩ በኒኑ። ዳሕራይ መን ኢኺ ንስኺ ኢሉ ሓቲትዋ። ንሳ ኸኣ ኣነ ሰበይቲ። መን ዝፈጠረኪ ሰበይቲ? ኣላህ ዝፈጠረኒ። ንምንታይ ፈጢሩኪ ምስ በላ ኸኣ خلقني الله لتسكن إلي ኢላቶ። እዚ ማለት ከኣ ብኣይ ሰላምን ህድኣትን ምእንቲ ክሰፍነካ ኣላህ ፈጢሩኒ ኢላቶ። ካብዚ እንታይ ንመሃር ወይ ንርዳእ ምስ ንብል ድማ ድሕሪ ዓቢ ዱዓ ወይ ከኣ ጸሎት ከየባታተኽና ምስ ንገብር ሰበይቲ ንሰብኣይ ከም ህያብ ወይ ከኣ ጊፍት ዝተመጠወት ከም ዝኾነት እያ ክንግንዘብ ንኽእል። ማሻኣላህ። ኣብ ቁርኣን ኣብ መጀመርያ ናይ ሱረት ኒሳእ ከኣ ኣላህ ስብሓን ወተዓላ ንሃዋ ከመይ ከም ዝፈጠራ እዩ ዝነግረና። ስዒብና ምስ ንሪኣ እታ ኣያ ድማ يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. ስለዚ ከምዛ ኣብዛ ኣያ ዝሕብረና ኸኣ ካብኡ ፈጢርናዮ እዩ ዝብለና ዘሎ። ካብኡ ማለት ድማ ካብ ኣደም ዓለይሂ ሰላም ንመጻምቱ ዝኾነት ሓዋ ፈጢርናዮ ይብለና። ኣደም ዓለይሂ ሰላም ካብ ጭቃ ክፍጠር ከሎ ሃዋ ድማ ካብ ሓያት ዘለዎ ነገር ዝተፈጥረት እያ። በዚኣ ኸኣ ሓዋ ተባሂላ። እዚ ከም ዝሕብረና ኸኣ መጻምትኻ ብልዑል ክንክንን ክብክብን ክትሕዛን ከም ዘለካ እዩ ዘብርሃልና። በርከ ከምቲ ዝጎበጠ መሰናግለና ሰጥ ክነብሎ እንተፈቲንና ንሰብሮ፣ ንመጻምትኻ ኸኣ ከምኡ ከይትከውን ተጠንቂቕና ክንሕዘን ከም ዘለና እዩ ዝተፈላለየ ሓዲሳትና ዝሕብረና። እዚ ከምዚ ኢሉ ከሎ ኸኣ ኣላህ ስብሓን ወተዓላ ንኣደም ዓለይሂ ሰላምን ንሓዋ ብዛዕባ ጀና ክነግሮም ከሎ ኸኣ ካብዚ ምድረ ገነት ዝደለኹሞ ወይ ዝመረጽኩሞ ብልዑ ኢልዎም። ግን ሓንቲ ገረብ ኣላ ካብኣ ከይትበልዑ ኢልዎም። እታ ገረብ ግን እንታይ ዓይነት ፍርያት ከም ዝነበራ ዝሕብር ዝኾነ ጽሑፍ የለን። ብዛዕባ እታ ገረብ ዘይትቅረብ ገረብ ዝገልጽ ጽሑፍ ግን ኣብ ቁርኣን ከሪም ኣብ ካልኣይ ምዕራፍ ናይ ሱረት ኣልበቀራ ኣያ 35 ተጠቒሱ ዘሎ ምስ ንርኢ ድማ وقلنا يا آدم اسكن أنت وزوجك الجنة وكلا منها رغدا حيث شئتما ولا تقربا هذه الشجرة فتكونا من الظالمين. ድሕሪ ግዜ ግን ሰይጣን ወይ ከዓ ኢብሊስ መጺኡ ንኣደም ዓለይሂ ሰላምን ንሓዋን ሰበይቱን እናመሓለ ወላሂ ወላሂ እንዳበለ እዚ ዝብለኩም ዘለኹ ሓቂ እዩ፣ ብጣዕሚ ዘደንቕ ዘርምም ነገር ከጋጥመኩም እዩ እንድሕር ካብዛ ገረብ ተበሊዕኩም ኢልዎም። ኣላህ ስብሓን ወተዓላ ግን ካብኣ ከይትበልዑ ኢልዎም። ኣይትተንክፍዋ ወይ ከዓ ኣብ ትሕቲኣ ኮፍ ኣይትበሉ ኣይትበሎም። እንታይ ደኣ ወላ እውን ኣብ ጥቓኣ ብፍጹም ከይትቀርቡ ኢልዎም። ድሕር እዚ ትእዛዝ ጥሒስኩም ከኣ ካብቶም ከሓድትን ዘይፍትሓውያን ክትኮኑ ኢኹም ኢልዎም። ሰይጣን ግን ሕሹኽ እናበለ ሓቢሉን ኣዳናጊሩን ኣታሊሉን ብዛዕባ እታ ገረብ ብቐጻሊ ክሓስቡ እዩ ገይርዎም። ሰይጣን ኢልዎም ከኣ፣ ኣላህ እኳ ካብዚ ኣይትብልዑ ዝብለኩም ምስጢር ስለ ዘለዎ እዩ። እንድሕር ካብዛ ገረብ በሊዕኩም እኳ ዘይትሞቱ መላእኽቲ ክትልወጡ ኢኹም። ሕጂ ግን መወቲ ኢኹም ዘለኹም። ስለዚ ዘለዓለማዊ ህይወት ተደሊኹም ካብዛ ገረብ ብልዑ ኢኹም ኢልዎም። ብኣላህ እናመሓለ ወላሂ እናበለ ከእምኖምን ክጥብሮምን ብዙሕ እናጸዓረ። ኣላህ ስብሓነ ወተዓላ ንኣደም ዓለይሂ ሰላም ከኣ ኣዘኻኺርዎ እዩ። ኢልዎ ኸኣ፣ ሸይጣን ኢብሊስ ጸላኢኻ እዩ፣ ተጠንቀቕ፣ ካብዚ ዘለኹሞ ጽቡቕ ከየውጽኣኩም። እዛ መጠንቀቕታ ኸኣ ኣብ ቁርኣን ምዕራፍ 20 ዝኾነት ሱረት ጣሃ ጥቕሲ 117 ምስ ንውከስ ክንረኽባ ንኽእል። ይብል ከኣ፣ يا آدم إن هذا عدو لك ولزوجك فلا يخرجنكما من الجنة فتشقى. እዚ ማለት ከኣ ካብ ጀና ምድረ ገነት ኤዶም ዝበሃል ኣውጺኡ ናብ ስቅያት ከይሸመኩም ተጠንቀቑ እዩ ዝብል ዘሎ። ቀጺሉ ኣላህ ስብሓነ ወተዓላ ኣብ ቁርኣን ምዕራፍ 20 ዝኾነት ሱረት ጣሃ ኣያ 118 ይብለና። إن لك ألا تجوع فيها ولا تعرى. እዚ ማለት ከኣ ኣይትጠሚ ኣይትዓርቕን ኢኻ ኣብ ጀና ምድረ ገነት ኤዶም፣ ከምኡ እውን ኣይትደክምን ኢኻ ኢልዎ ብፍጹም። ኣላህ ስብሓነ ወተዓላ ዝበሎ ኸኣ፣ ተደሰት ከም ድሌትካ፣ ሓንቲ ነገር ዘጠንቅቐካ ግን ናይ ሰይጣን ካባኻ ዘለዎ ጽልእን ሕስድናን ጥራሕ ክትጥንቀቕ ስለ ዘለካ ከየዳናግረካ ክትዝክር ኣለካ ኢልዎ። ኣብ ከምዚ ህሞት እዩ ኸኣ ድሕሪ ግዜ ሰይጣን ወይ ከኣ ኢብሊስ ናብ ኣደም ዓለይሂ ሰላም ከይዱ ከም ኣመሉ ሕሹኽ ክብሎ እዩ ቀጺሉ። ከምዚ ኸኣ ኢልዎ። فوسوس إليه الشيطان قال يا آدم هل أدلك على شجرة الخلد وملك لا يبلى؟ ትርእዩ ኣለኹም እንታይ ፕላን ሽጣራ ከም ዝገበረ ሰይጣን ንኣደም ዓለይሂ ሰላም። እንታይ ይብለና ኣብዚ? ኣታ ኣደም፣ ከርእየካ ዶ እታ ካብኣ ተበሊዕኻ ከም ዘይትመውት ትገብረካ ገረብ? ካብኣ ተበሊዕኻ ብፍጹም ሞት ትበሃል ኣይትቀርበካን እያ። ካልእ እውን ብዙሕ ነገራት ክትውንን ኢኻ። ኩሉ ነገር ናትካ ክኸውን እዩ። ከምዚ እንዳገበረ ኢኻ ሰይጣን ንኣደም ዓለይሂ ሰላም ብዙሕ ግዜ ፈታቲኑ ከጋግዮ። ካብዚ ንምሃሮ ዘለና ሽም ኣላህ ኣልዒልና ክንምሕል ከም ዘይብልና፣ ቀጻሊ ክንጥንቀቕ ከም ዘለና፣ ምኽንያቱ ኣብቲ ዝግባእ እዋን ጥራሕ ክነድምጾን ሽም ኣላህ ክነልዕሎን ከም ዘለና እዩ ዘመልክት። ገለ መስተውዓልቲ እውን ከመይ ገይሩ እዩ ሰይጣን ናብ ምድረ ገነት ኣትዩ? ኣብኡ ኣትዩ እውን ብቐጻሊ ሕሹኽ እናበለ ንኣደም ዓለይሂ ሰላምን ንሓዋን ከጋግዮም ጽዒሩ ክብሉ ይኽእሉ እዮም። ስለዚ ከምቲ ገለ ዑለማእ ዝብልዎ፣ እቲ ንሕና ኣብ መወዳእታ ንኸዶ ጀና ምድረ ገነት ዘይኮነስ፣ እቲ ካልእ ጀና እዩ። ምኽንያቱ ኣብ ቁርኣን ብተደጋጋሚ ተጠቒሱ ከም ዘሎ፣ እቲ ንጀና ዝኣቱ ንዘለኣለም ህያውን ነባርን ዘይወጽእን እዩ ዝብለና። ብዝኾነ ናብቲ ርእስና ምስ ንምለስ፣ ኣደም ዓለይሂ ሰላም ነቢ እዩ ነይሩ። ብፍጹም ከኣ ሓሶት ሰሚዑ ኣይፈልጥን ነይሩ ብህይወቱ። ምኽንያቱ ቅድሚኡ ዝተፈጥረ ሰብ ስለ ዘይነበረ። ስለዚ ብቐሊሉ እዩ ኣብቲ መጻወድያ ናይ ሰይጣን ክኣቱ ክኢሉ። ምስ ረቢ ዝኣተዎ ዕረ ረሲዑ ኸኣ ካብታ ክልልቲ ዝኾነት ገረብ እዩ በሊዑ ምስ ሰበይቱ። እዚ ኸኣ ኣበይ ንርከብ ምስ ንብል፣ ኣብ ቁርኣን ሱረቱ ጣሃ ኣያ 115 ተጠቒሱ እዩ ንረኽቦ ማለት እዩ። ይብለና ድማ፣ ولقد عهدنا إلى آدم من قبل فنسي ولم نجد له عزما. ይብለና ኸኣ፣ ንኣደም ካብ ቅድም መብጽዓ ኣቲና ኢና ኔርና፣ ግን ረሲዕዎ፣ ኣብ መትከሉ እውን ጽኑዕ ኣይነበረን። ዋላ እኳ ደይ መደይ ኢሉ ተዘይፈጸሞ ጌጋ ገይሩ እዩ ግን ይብለና ኣላህ ስብሓነሁ ወተዓላ። ስለዚ ተጋግዮም ካብታ ገረብ ምስ በልዑ ብቐጥታ እዩ እቲ ንኣካላቶም ዓውራቶም ወይ ከኣ ሕፍረቶም ዝሽፍን ዝነበረ ብርሃን እዩ ተቐንጢጡ ተሰዊሩ። ሕፍረት ድማ ክስምዖም ጀሚሩ። ጥርሖም ኮይኖም ከኣ ክጎዩ ጀሚሮም። ስምዒት ሕፍረት ከኣ ንሕፍረቶም ዝሽፍን ብርሃን ምስ ኣልገሰ ዝተፈጥረ እዩ። ስለዚ ኩሉ ዘንቢ ወይ ከኣ ሓጢኣት ናብ ዘይሞራላዊ እከይ ከም ዕርቃንካ ምውጻእ፣ ከምዚ ሕጂ ዘለና ኢንተርተይንመንት፣ ፋሽን ኢልካ ካልእን ዝግበር ቅርዓንካ ምውጻእ ማለት እዩ። ብዝኾነ ኣብ ቁርኣን ኣያ 20 ናይ ሱረቱ ጣሃ ምስ ንርኢ ድማ፣ فأكلا منها فبدت لهما سوآتهما وطفقا يخصفان عليهما من ورق الجنة وعصى آدم ربه فغوى. እዚ ማለት ከኣ ብቐጥታ ምስ በልዑ ሕፍረቶም ክቃላዕ ጀሚሩ። ናብ ገረብ ብቐጻሊ ክሃድሙን ብቖጽሊ ክሽፍንዎን ተጓዮም ይብል። ኣላህ ወሲኹ ድማ ኢልዎም፣ ካብዛ ገረብ ከይትበልዑ ዶ ኣይበልኩኹምን? ስለምንታይ በሊዕኹም? ሰይጣን እውን ቀንዲ ጸላኢኹም ዶ ኣይበልኩኹምን? ከምኡ ምስ በሎም ሓፊሮም ርእሶም ኣድኒኖም፣ ጎይታና ተጋጊና ኢና፣ ምሕረት ግበረልና፣ ምሕረት ተዘይጌርካልና ካብቶም ዝጠፈሹን ዝኸሰሩን ክንከውን ኢና ኢሎሞ። ረብና ስብሓነ ወተዓላ ኸኣ ኣብ ቁርኣን ብዛዕባ እዚ ምስ ንርኢ ኣብ ምዕራፍ 7 ሱረት ኣልኣዕራፍ ኣያ 23 ተወቂሩ ይርከብ፣ እዚ ናይ ኣደም ዝበሎ ማለት እዩ። قالا ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. ብድሕሪ እዚ ኸኣ ኣደም ዓለይሂ ሰላም ካብ ረቢ ብቐጥታ እዩ መልሲ ረኺቡ። ኣብ ቁርኣን ምዕራፍ 2 ኣያ 37 ከኣ ይብለና ኸኣ፣ فتلقى آدم من ربه كلمات فتاب عليه إنه هو التواب الرحيم. እዚ ማለት ከኣ ትርጉሙ ኣደም ዓለይሂ ሰላም ካብ ረቢ ቃላት ተቐቢሉ ብቐጥታ ኸኣ ካብቲ መሓርን ርህሩህን ዝኾነ ኣላህ ምሉእ ምሕረት ተገይሩሉ። ስለዚ ዝተሰጋገረ ሓጢኣት ይኹን ዘንቢ የለን ማለት እዩ። ምኽንያቱ ኩሉ ሰብ ክውለድ ከሎ ንጹህ ብዘይ ዝኾነ ሓጢኣትን ዘንብን እዩ ዝውለድ ይብል ኣብ እስልምና። ሰብ ሓጢእ ዝኸውን ነቲ ክፍጽሞ ዝተኣዘዘ ተግባር ካብ ምፍጻም ምስ ዝሕንግድ ይብል ኣብ ቁርኣን። ሱረት ኣልሙደሲር ማለት 74:38 ክንረኽቦ ንኽእል። ዝኾነ በደል ዘይገበረ ንጹህ ሰብ ብገበን ክትውግዝ ክትቀጽዕ ፍጹም ርትዓዊ ኣይኮነን። ኣብ ምስልምና ሓጢኣት ወይ ዘንቢ ብፍቓድካ እትፍጽሞ ጥሕሰትን ቃል ትእዛዝ ኣምላኽ ወይ ከኣ ኣላህ እዩ እምበር ደቁ ወይ ከኣ ወለዱ በቲ ገበን ክሕተቱ ይክእሉን እዮም ይብል። ኣብዚኣ ሓንቲ ክንፈልጣ ዘለና ስትና ሓዋ ንኣደም ዓለይሂ ሰላም ክጋገ ዝደፋፈአቶ ዘይኮነሲ ኣደም ዓለይሂ ሰላም ባዕሉ እዩ ተጋግዩ። እንታይ ጭብጣትካ እንተኢልኩም እውን ኣብ ሙሉእ ቁርኣን ከሪም ንኣላህ ስብሓነ ወተዓላ ወይ ከዓ ኣላህ ስብሓነ ወተዓላ ዝበዝሐ ዝኸሶ ንኣደም እምበር ንሓዋ ኣይኮነን። ኣብ ሓዲስ ዝብሎ ከዓ ሓዋ ንኣደም ዘንቢ ወይ ሓጢኣት እንዳፈጸመ ሱቕ ኢላ ስለ ዝረኣየቶን ምስኡ ስዒባ ስለ ዝበልዓትን ጥራይ እቲ ጌጋ ወይ ከዓ ሓጢኣት ዘንቢ ዝገበረት እምበር ንሳ ኣብቲ ናይ ሸይጣን ሽርክ ወይ ከዓ ናይ ሸይጣን ምጥባር ወይ ከዓ ናይ ሸይጣን ሸርኽ ኣይሓበለትን ይብል። ኣደም ዓለይሂ ሰላም ካብቲ ንኽበልዖ ዝተኸልከሎ ፍረ ብምብልዑ ሓጢኣት ፈጺሙ። ብኡ ንብኡ እንተጣዒሱ ናብ ኣላህ ዝተናስሐ ዝፈጸሞ በደሉ ሙሉእ ብሙሉእ እዩ ተኣሚኑ ብቅድሚ ጎይትኡ እውን ስዩም ኢሉ ምስ ተደፍአ ኣላህ ስብሓነ ወተዓላ ድማ እቲ ኣመና ለዋህ ኣዝዩ ርህሩህ ዝኾነ ኣላህ ነቲ ዝፈጸሞ በደል ምሕረት ገይሩሉ ምስ ሰበይቱ ሓዋ ማለት። ኣብ መወዳእታ ኸኣ ኣደም ዓለይሂ ሰላምን ሓዋን ካብታ ግዜያዊት መንበሪቶም ዝነበረት ጀና ብግዜኦም ወዲኦም ድማ ናብ መሬት እዮም ወሪዶም። ኣላህ ስብሓነ ወተዓላ ክወርዱ ከለዉ ኢልዎም ድማ ኣነ ክመርሓኩም እየ፣ ተደሊኹምኒ ከኣ ምሳኹም ኣለኹ ኢልዎም። ካብ ሰይጣን ወይ ከኣ ኢብሊስ መሊሱ ኣጠንቂቕዎም ኢልዎም፣ ንሱ ጸላኢኹም እዩ፣ ካብኡ ተጠንቀቑ፣ ካብታ ዘለኣለማዊት ጀና ምድረ ገነት ንኸይትኣትዉ ክኽልክለኩም የብሎምን ኢልዎም። ኣብ ሓደ ትረኻ ዝገልጾ ኣደም ዓለይሂ ሰላም ኣብ ሂንዲ ክወርድ ከሎ ሓዋእ ከኣ ኣብ ኣሻም ወይ ከኣ ኣብ ከባቢ መካ ወሪዳ ይብል። ብዝበለጸ ኣላሁ ኣዕለም። ኣብ መሬት ምስ ወረዱ ንሓድሕዶም ክደላለዩ እዮም ጀሚሮም። እዚ ምድልላይ ናይ መጻምድቲ ከኣ ተወራራሲ ኮይኑ ኣሎ። ኣደም ዓለይሂ ሰላም ሓዋእን ድማ ድሕሪ ምድላዮም ኣብ ዓረፋ ዝበሃል ኩርባ እዮም ተራኺቦም። በዚ ከኣ ዳግማይ ህይወት ኣብ መሬት መስሪቶም ማለት እዩ። ወላ እኳ ብልክዕ ክንደይ ኣብታ ግዜያዊት ዝኾነት ምድረ ጀና ከም ዝተቐመጡ እንተዘይፈለጥና፣ ልዕሊ 40 ዓመት ከም ዝተቐመጡ ግን ብዙሓት ዑለማ ይሰማምዑ። ኣብ ምድሪ ከኣ 960 ዓመት ጸኒሖም ማለት። እዚ ሓቀኛ ዛንታ ኣደም ዓለይሂ ሰላም ዛንታ ትምህርትን ናይ ወዲ ሰብ ኮይኑ፣ ሰይጣን ኣብቲ ናቱ ሓጢኣት ወይ ከኣ ዘንቢ ክእትወና ዝጥቀመሉ ሜላ ምድንጋርን ከመይ ከም ዝመስልን ብኸመይ ክንምክቶን ከም ዘለናን ዘስተምህር ታሪኽ እዩ። ብዘይክኡ እውን እንድሕር ዘንቢ ፈጺምና ወይ ከዓ ጌጋ ተፈጺምና እስትቕፋር ጌርና ናብ ኣምላኽ ብቕልጡፍ ክንምለስ ከም ዘለና ዝሕብር ዓብዪ ትምህርቲ እዩ። ንሎሚ ኣብዚ ኣኽለና። ወሰላሙ ዓለይኩም ወራሕመቱላሂ ወበረካቱ።